ሰላም ሰላም ናብ ርሳቂ ዩቲዩብ ቻናል ተኸታተልቲ ቀመማትየ ሃምና ክንዳሕና ዲኽን ልማዓንቲ ና ፀጉሪ ማስክ ሒዘልኽን መፅአኒ እኹ ና ፀጉሪ ማስክ ካብ ለይሰርሕ ንእሽተይ መዓልቲ ገይረ እኒአኹ ብጣዕሚ ስራሕ በዚሕኒ ክሰርሕ ይኸኣልኹ ነይረ ዋላ ልበዓለይ ምንም ነገር ኣይተቐባእኹ ማለት እዩ ካብዛ ቪድዮ ደቋረፅኹዋ ክሻው ዛሕዚ ማለት እዩ ክንደይ መዓልቲ ገይረ ኣለኹ ብቻ ኣይተጠቐምኹ ማለት እዩ ልማዓንቲ ግን ና ፀጉሪ ማስክ ሰሪሐ ንእሽተይ ግዜ ግን እየ እስትሸርለይ ገብረለን ገለለ እየ ሰሪሐዮ ማለት እዩ ሓደሽቲ ልኽንክን ቻነለይ ሳብስክራይብ ገይርክን ቤተሰብክን ኣይኽን ኩሉ ግዜ እልትከታተላኒ ሳብስክራይብ ላይክ ሸር እናገበርክን ተበረታትዕኒ ኣሕዋተይ ደሞ ልተወሰንክን ብዩቱብ ገይርክን ብመሰንጀር ገይርክን መፂእክን ና ፀጉርክን ለውጢ ስለልትልእኻለይ ካብ ልቢ ብጣዕሚ እየ ለመስግን ማለት እዩ ልተወሰነ ኣሕዋተይ ፀጉረይ ላነውሐ ነይሩ ላለስለሰ ነይሩ ግን ሃምዚ ይናቐቐሎ ወይ ሃምዚ ኮይኑ ኢልክን ሕቶ ልሓተትክን ግን ፀጉርክን ብጣዕሚ ነዊሑ ትለውጡ ትርኢ ተለኹ ኣነ ብጣዕሚ ደስ ዝብለኒና ገቡዛ ጠንከራ ከይተቋርፀ ኢኽን ይብለክን ሓላላተይ ላውዙን ኣልማዓንቲ ለምፀአኒ ቪድዮ ከብለክን እየ እስካዕ መጨረሻ ምሳይ ተኸታተላ ኢኽን ልማዓንቲ ልተጠቐምኽዎም እዚኦም ይመስሉ እንጣጢዕ ኣለኒ ረዝመሪ ሽንጉርቲ ቅርንፉድ እና ጅንጅብል ሩዝ እየተጠቒመ ዘለኹ እስኻትን ለለክን ተጥቀማ ትኽእላ ኢኽን ክልተ ዓይነት ተሃሊክን ንኣብነት ሩዝና ቅርንፉድ ሩዝ ኣይትስእናይ ሩዝና ጅንጅብል ሩዝና እንጣጢዕ ሩዝና ሽንጉርቲ ትገብራ ትኽእላ ኢኽን ዋላ ክልተ ዓይነት ዋላ ሩዝ ዝለውዓሉ ቦይኑ ትጥቀማ ትኽእላ ኢኽን ጥራሕታ ትገብራ የብልኽኒ ፀጉርኽን ምንም ነገር ከይገበርክን ተሓፂብክን ከይትጉንጉን በቃ ትሕፀባ ተለኽን ዝኾነ ነገር ትገብሮ ኣለንእክን ትከናኸኖ እንእክን እምበይ ግዴታ ኩሉ ኣብ ልግን ኾኖ መዓልቲ ትቕበአ ትኽእላ ኢኽን ማለት እዩ ዝሩዝ ብደንቢ ገይርክን ትሓፅቦ እንእክን ብደንቢ ሙልጭ ኢሉ ክሕፀብ ንእወ ሩዙ ብደንቢ ሃምዚ ገይርክን ሙልጭ ኣበኽን ምስ ሓፀብክን ደሞ እዞም ሽንጉርትና ጅንጅብል ልሒፀ ክኻትፎየ ይኸው ሃምዚ ገይረ ማለት እዩ ካልኦት ደሞ ላው ገይረ ብሓደ ማይ ገይረ ከውስለ እየ ማለት እዩ ሓላላተይ ህውዚ ኻቲፈየ ኣለኹ ይኸው ሃምዚ ገይርክን ማይ ገይርክን ኣብ ሓዊ 20 ደቂቃ ገለ ተውስልኦ ማለተይሲ ኣጥዑ ብስል ክብል ንእዎ ዝሩዝ ኣጥዑ ብስል ክብል ንእዎ ማለት እዩ ማይ ትገብራሉ ተለኽን ናይዙ ሩዝ ዓቐን ትገብራሉ ነክር ማለት እዩ ዝሩዝ ካልበስል ድረስ ለፅንሖ ማይ ማለት እዩ እንድሕር ማይ ወዲኡ ሩዝ ለይበሰለ ደሞ ፀገም የብሉን ማይ ዳወሰኽን እንዳሕበረኽን ግዴታ ክበስል ንኦ ብደንቢ ገይሩ ምእንቲ ክጥሓነልኽን ማለት እዩ ሓላላተይ ይኸው ናየ ማይ ህንድዚ ዓቐን ገይረሉ ኣለኹ ብደንቢ ገይሩ ትኽ ኢሉ ክበስል ንኦ ማለት እዩ ይኸው ናየ እዚ በሲሉ ማለት እዩ ቪድዮ ልምሕፃር እዩ ይኸው በሲለ ኣሎ ኣጥፊአ ደሞ ንእሽተይ ዝሕል ምስ በለ ኣብ ማሽን ከጥሕናየ ማለት እዩ ይኸው በዚ መልክዑ ናየ በሲለ ኣሎ ጨንኡ ክነግረክን የኽእል እዚ ጅንጅብል በስመ አብ ዙር ጅንጅብል እናቱ ቅርንፉድ በቃቱ ገዛስ በቃ ደስ ኢሉ ብቻ ጨንኡ ትገብሮ ተለኽን ልዋዕል እንህዎ ጨና ናቱ ጅንጅብልና ቅርንፉድ ይመስለኒ ዝኡል ሸገል ኾነ ይኸው ንእሽተይ ዝሕል ምስ በለ ሃምዚ ገይረ ክጥሕነየ ማለት እዩ ሃምዚ ዓይነት ማሽን ተሃሊክን ደስ በሃሊ ተዓውዩ ዋላ ተሃሊክን ፀገም የብሉ ብቻ ልጥሕን ማሽን ክህልክን ነኦ ማለት እዩ እንድሕር ለይተጣሓነ ብደንቢ ገይሩ ናሩዝ ክሬሙ ተሎ ክወፅእ የኽእል ማለት እዩ በዚ መልክዑ ጥሕን ነብሎ ኢኽን ንእሽተይ እየ ለርእላኽን ብቻ ቪድዮ ንምሕፃር ይኸው ማይ ንእሽተይ ወሲኻ ብደንቢ ገይረ ጥሒነየ ኣለኹ ኣነ ይኸው በዚ መልክዑ ልስልስ ዝበለ ክኾን ነዎ ካርና ሓፊስ ክኾን የብሉ ካርና ደሞ ቀጢን ክኾን የብሉ ብቻ ልስልስ ልበለ ማለት ልክዕ ሓምጠስሚ ንእሽተይ በቃ ልክዕ ሓምጠስሚ ነገር ክኾን ነዎ ማለት እዩ እዚ ሃምዚ ዘቂቆ ተውፅአ ተለኹ እንትን ይልኾን ያኒ በቃ ልስልስ ልበለ ቀጥን ልበለ እዩ ልኾን ማለት እዩ ብደንቢ ተሓፊሱ ፀገም የብሉ ዝሕል ማይ ውስኽ ክብል ኣብልኦ ይኸው ሃምዚ ገይረ ጭፍጡ ጠየ ቪድዮ ንምሕፃር ይኸው ጨፍጢጠ ልዚ ልባዕሉ ልመስል ኮይኑ ማለት ይረአዩ ሓላላተይ ኣብዚና ጭፍጭፍቲ ክገለሲ ቪድዮ ከብል ይኽኣልኹ ቪድዮ ሒዘ ክጭፍጥጦ ይኽኣልኹ ስለልኾን ኸይና ኩሉ ግዜ ልትከታተል ኣሕዋተይ ሃሙ ምዃኑ ትፈልጡ ኢኽን ብደንቢ ገይርክን ይኸው ብደንቢ ገይርክን ፀጉርክን ኣብ ክልተ ፈሊኽን ሃምና ፀጉርክን ብዙሓት ማለት እዩ ብቻ ኣብ ኩሉ ኣብ ቆርበትክንና ኣብ ፀጉርክን ብደንቢ ገይርክን ማሳጅ እናገበርክን ትቕብኦ እንእክን ኣብ ኩሉ መጀመርያ ቆዳኽን ኣፅግብ ኣቢልክን ድሓር ጨጉርክን ልበለው ኩሉ ማሳጅ እናገበርክን ማለት እዩ ዋና ግን ማሳጅ ቆዳኽን ማሳጅ ትገብሮ እንእክን
حمزي تتقامات اللخن أنا خل جزيلي بلكن تصور خن مجمرة لا تحس أو أمه تصور خن مستحس أو خن ولا خز لأمنت خز حمزي نية مالتي مع زيت حسيوية خل أي معلت يتحسيو بقى هم أو خلطة بزي خلطة جونجوينة يزني حيا نيرة يهو زي نوي حندي نوحي إن زرا مس درقة مالتي ودياو تجنيخن جزية تجنيخن حسي الخن ودياو جزية تجنيخن نورمال ترى اللي كنت أو صوري صقر كخنيو مالتي من مقبعتي ولا جلالي ولا أو صوري صقري حسي الخن شعيت إن اشتيا درقة بالخن تتدقم أمه ده حرب ما يطرح تتطلع على قايب لكن أنا مالتي مخنيات بدين بغير طعمو أو صقر خن ده سرح أنت كأني بما يطرح أنت تطلع مالتي أو القششة تخاين جنز ماسك زيت أبو أمه ما يسخن للا بشامبو سلال تحسبها زماسكي أطيحن تيتدقم خنالي بشامبو صري خدلو مالتي حلالتينا صقرخن أو صري صقر تزخن يلي بلكن مالتي هاو بدحمي بزحت حواتي لتحت نحطو صقري ولا ينواح ولا يلسلس اللين با جين بطعمي ايو لرقف سؤولي مزز لبل بطعمي كم مزازو كم بتطاسو لتلعالة بقى بطعمي انا نقلخنا تأيو خوينو لالخن بطعم بزحت حواتي او فيسبوك او كومنت بمسنجر او يوتيوب دمو او كومنت تصحف هالليخن مالتي خلت تجزي فيديو سريحية جين أتن صقر خن لرقف حواتي فساس قبعات ندحر تقبأ أخوين خن فساس قبعات يعني تحاتي خنسي فساس قبعات جير خنالو صقر خن جون خن أتقنيات أخوين خن فساس قبعات بخوين عينة فساس قبعات أقارصو أتن صقر خن لرقف يو مالتي أتن صقر خن لرقف في النورمالي فساس قبعات بدعم يقونجو قداي لسلسيو قدانا ندحر لسليسو ندحر قدانا بعل طعينا خوين يو صقر لنوحنا مالتينا أتن صقر خن لرقف حواتي جين ولا مجمر لا تسمع معك النيرو فساس قبعات أو زحس ساعات بتعمي التتقوم جين بتعمي اللي رجفت خوينو لحدا ورح الخوان فساس قبعات أيتكبأ دحر حدا ورحي بدن بغير فساس قبعات هم لرجفوا لون دحر عرقاقيس خن فساس قبعات بهم من قد تتقوم أمسيلكن أو تصغرخن بدن بغير خن مساجنا جبرخن لك أنا همز مساج اللي تقوم له هو مالتي بدن بغير خن همز ماسكل تقوم له مالتيه بدن بغيرخن ماساجنا جبرخن قود اودو قروت بدن بغيرخن اصغب بخن تقوم امو لاستي خطاطين خنصنيخن حدا ساعتي فرقاي وي خلت ساعات صنيخن تحصو مالتي بزي ايام مفتحيتا انا بدعمي سلالمكرخو سئيله صغري تحصي فساس قبات قبا يخلي زومنا خبار واقع ندعي جزء يوم يفلطي بتاعن زوم فاتيكا كوكونات اويل كاستور اويل زافازلين تبهالني مالتي بدعمي بزحت تطقيمو يوم يزم فساس حنت بحنت مالتينا أوزو مقررة مرقاف لقوارص ساعات يمكر أي استزي أخنالخو مالتينا ويا حديق النير موليسو المسز مرقافنا زي كيخون خات الليل حدا ورح الخون تطوب بلو مالتيو ولا زو خلت ساعات صنيحة خلت ساعات صنيحة تحاصو الول خكن راح كال تراغاغصو دحر حدا ورحي مس راغاغص خني خنت تقمان بي أوزو لرغفل ساعات تخوينو أقارصو كيت تقما يخن مالتيو أتن فساس قبعت تقيمن صقر خن لي رجف تخوين اللي اسمع معك انت خوين جن كي تقارص ايخن بطعمي طعامي لا الخكن حلالاتي بزي منقدي تفلط خلايخن ጭንቀት لي مدقاس مقب لي مبلع ماي لي مستاي هو يرقف يوم جن بزي منقدي زو قبعت لك حمنا متشننا قيو لرقف سؤال بقى خوج يلبل مسنتار مو يقرا بقى نشتي صقر خن رأس خن نخطبل هنا معته قد صقري خن حيس خن توصعنا بزي منقدي تقارصت خلايخن فساس قبعت دمو لك حمزة دول خكن حد ساعات فرقاي قلص اني خن تحصوقت خلايخن مالتي يهو انا لا ودا خويا أربعة فلي اللي تقوم اللخو بدم بغير خن لا سنتر خن همزي ولا زقات فساس قبعت تتقامات اللخن همزي ناقبر خن تتقامات نأكل
ይሄው ለቅለቅ ኢለየ እንኹ ፈቐደ ገፀይ ልበያ ቆንጆ እዩ ጣጢዕና ሩዝ ልገጽ ማለት እዩ ቆንጆ ኢኻ ምስ ትጥቀማት ኣለኽን ገጽ ክንጥቀማ ብጣዕሚ እዩ ለቐይሕ ለማንኛው ኣነ ገፀይና ኩሉ ግዜ ገፀይ ስለ ልጥቀም ዝገፀይና እዚ ደረተይ ማለት እዩ ሓደ ይኾነ እዚ ገፀይ ብጣዕሚ ቀይሕ እዚ ደረተይ ደሞ ማዕረ ይኾነ ብቻ ቀይሕቱ ማለት እዩ እና ከምዚ ዓይነት ተጠቀማ ተለኽን ክብለክን ልደሊ ማዕረ ተጠቀማ ኢኽን ማለት እዩ ምስ ደረትኽን ምስ ክሳድኽን ልበሎ ኩሉ ማዕረ ተጥቀማነክን ብጣዕሚ እዩ ልፈሊ በቃ ኣፈላላዩ ክነግረክን ይኽእል ማለት ኢና ያው ወዲ ኣለኹ ፀጉረይ ከምዚ ገይረ ሽፍን ነቢለ ድሕሪ 2 ሰዓት ይፈረቃይ ብቻ ስርሐይ ምስ ወዳእኹ ክሕፀብ እየ እስኻትኒ 2 ሰዓት ካብ 3 ሰዓት ለሎ ኖርማል እዩ ምናዳትን ፀጉርኽን ለየረግፍ ዝቕብኣት ገለ ለየርግፈልክ እንተኾይኑ ዝፈሳስ ቅብኣት ኖርማል እዩ 3 ሰዓት ፀንሐት ከላይኽን ንዕኡ ግን የተፅንሖ እዚ ፍስታል ተዓውዒው ስለ ዝፀንሕ ንብዙሕ ደቂቃታት ኣይትፅንሐ ይኽእል እናበልኸክን እየ ብሓድሽ ቪድዮ እስካዕ ልመፅእ ድሕና ቀኒ ኣለይ ሳብስክራይብ ምግባር ለከይትርስዓ ኣይኽን ባይ ባይ